ሰላም ሰላም ክቡራት ተኸታተልቲ ናይ ኣዴና ቻነል፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ፣ ንሎም መዓልቲ ከዓ መበል 18 ክፋል ናይ ኣኣይንስ ማለት እዩ፣ ናይ ከም ቀደምና ክንርኢና ማለት እዩ። ስለዚ ኣቐድም ኣቢልና ከም ቀደምና እቲ ናይ ዝሓለፋ ሕቶታት ንሰራሕኩመን ኣብ ኮመንት ዝፀሓፍኩመን ማለት እዩ፣ ብአን ክንጅምር። እተን ሃውስኣውፍጋበን እንታይ ይብላ ነይረን? እታ ቀዳመይቲ "Wir kommen nicht mit።" ሕጂ እዚኣ ብሞዳል ቨርብ ቮለን ጌርና ንስራሓያ ኢልና ነርና ማለት እዩ። ስለዚ እንታይ ትኸውን ንሳ? ኩሉ ግዜ ሞዳል ቨርብ ኣበይ ምንታይ ይመፁ ኢልና ነርና? ኣብ ፖዚሽን ስቫይ፣ ኣብ ፖዚሽን ስቫይ ይመፁ፣ እቲ ቨርብ ከዓ ንድሕሪት ይመፅእ ኢልና ነርና ማለት እዩ። ስለዚ እዚ ኮመን ሚት ትረምባን ቨርብ ስለ ዝኾነ ብሓንሳብ ንሕውሶም ማለት እዩ። ሕጂ እዚ ብዙሓት ቁርብ ኣብዚ ከምዚኣ ጌጋታት ነይረን፣ ከምዚኣ ጌርና ክንሰርሓ ይግባእ። "Wir wollen nicht mitkommen።" ሕጂ እዚ mitkommen እንታይ ኢና ንገብሮ ዘለና? ብሓንሳብ ኢና ንፅሕፎ፣ በበይኑ ንፅሕፎ ነርና ብዙሓት። እዚ ግን ብሓንሳብ ትረምባርን ቨርብ ስለ ዝኾነ ርኢናዮ ኢና ንሱ እውን ማለት እዩ። ቀፂለ ድማ ብዛዕባ እዚኣ ካልኣይቲ ዝነበረት "Du trägst den Koffer nicht" ትብል ነይራ ማለት እዩ። ሕጂ ብኮነን ጌርና ንስርሓያ ማለት እዩ። ዱ፣ ናይ ዱ እንታይ ክወስድ እዩ? ካንስት ክኸውን እዩ። "Du kannst den Koffer nicht tragen" ትኸውን ኣላ ማለት እዩ። ስለዚ እታ ቨርብ ካብዚ ዝነበረት ንድሕሪት ኣምፅአ፣ እታ ሽታምቮርት ወይ ከዓ እታ ቨርብ ከም ዘላታ ኣብ ትራገን ከም ዘላታ፣ እቲ ትሬግስት ዝነበረ ትራገን ገብሮ፣ ምክንያቱ ብካንስት ገይረ ትክኦ ስለ ዘለኹ ብሞዳል ቨርብ ማለት እዩ። ቁፅሪ 3 "Ich rauche nicht mehr" ትብል ነይራ፣ ብዱርፈን ጌርና ክንሰርሓ ኢና ኢልና ነርና ማለት እዩ። እዚኣ ከልክዕ ሓደ ዓይነት ኣካይዳ እዩ ዘሎ ኩሉ ሞዳል ቨርብ። ስለዚ ich ዱርፈ ዝነበረት "Ich darf nicht mehr rauchen።" Ich rauche ዝነበረ ንድሕሪት ኣምፅእ ራውኸን ገብሮ ከምቲ ዘለዎ ናቱ ቨርብ ማለት እዩ። ድሕሪኡ "Ich nehme das Medikament" ብሚውሰን ጌርና ንስርሓዮ ኢልና ነርና። Ich nehme ሕጂ ንድሕሪት ከምፅእ "Ich muss das Medikament nehmen" ትኸውን ነይራ መልሳ ማለት እዩ። ስለዚ ኣብ ዝሓለፈ ግዜ እውን ቁሩብ ንእሽተይ ፌለር ነይረን። ንሳ ከዓኒ ኣብ ዱን ኣብ ኤያዜኤስ ዝብል ዝነበረ ኣብ ናይ ሙሰን ኩሉ ግዜ እምላውት የብሉን። ዱ ሙስ ክንብል ከለና ብዘይ እምላውት ኢና ንፅሕፎ። ኣብ ኤያዜኤስ ሙስ ከዓ ልክዕ ከም ናይ ኢህ ሙስ ብዘይ እምላውት እዩ ማለት እዩ። ሽራይብ ፌለር ነይሩ ዝሓለፈ ግዜ ማለት እዩ። ስለዚ ናብ ናይ ሎም መዓልቲ ፕሮግራም ወይ ከዓ ናብ ክፋል 18 ወይ ከዓ መበል 18 ክፋል ክንመፅእ ኢና። ናይ ሎም መዓልቲ ርእስትና ብዛዕባ ፕሪፖዚሲዮንን፣ ፕሪፖዚሲዮንን እንታይ ማለት እዮም? መስተዋድድ ኢልና ብትግርኛ እንገልፆም ቃላት ማለት እዮም። ሕጂ ኣብ ቋንቋ ጀርመን ቁሩብ ክንጥንቀቀሎም ዘለና ነገራት ኣለዉ። ምክንያቱ ኩሉ ግዜ እቶም ፕሪፖዚሲዮን እንብሎም ዘለና ኩሉ ግዜ ኣኮዛቲቭ ጥራይ ዝወስዱ ኩሉ ግዜ ኣለዉ። በንጻሩ እውን ዳቲቭ ጥራይ ዝወስዱ ኩሉ ግዜ እውን ኣለዉ ማለት እዩ። በንጻሩ ከዓ ዳቲቭን ኣኮዛቲቭን ዝወስዱ እውን ኣለዉ፣ ከከም ናቱ ኣካይዳ ወይ ከዓ ከከም ኩነታቱ ማለት እዩ። ስለዚ ሕጂ ኣብዚ ናይ ፕሪፖዚሲዮን ነገራት ኣብኡ እቲ ፕሪፖዚሲዮን እንታይ ዓይነት ካሱስ ወስድ ኢና ክንፈልጦ ዘለና ማለት እዩ። እቲ ኣገዳሲ ዝገብሮ ማለት እዩ። ስለዚ ኣገዳሲ ስለ ዝኾነ እዚአን ኩላትና ክንፈልጠን ኣለና፣ ምክንያቱ ኣገዳሲ ስለ ዝኾነ። ሕጂ ብምንታይ ክጅምር እየ? ፕሪፖዚሲዮንን ሚት ኣኩዛቲቭ፣ ሚት ኣኩዛቲቭ። ፕሪፖዚሽን ብኣኩዛቲቭ ዝወስዱ ዓይነት ፕሪፖዚሲዮንን ክንርኢ ኢና ማለት እዩ። ቀዳማይ እንታይ ዓይነት ፕሪፖዚሲዮን ኣለኒ? ቢስ። እዛ ቢስ ትብል ፕሪፖዚሲዮን እንታይ ዓይነት ካሱስ ትወስድ ድሕሪኡ? ኣኩዛቲቭ ትወስድ፣ ኣብዚ ናይ ኣኩዛቲቭ ስለ ዘሎ። ሕጂ እዚ ቢስ ዝብል ንምንታይ ኢና ንጥቀመሉ ወይ ኣብ ምንታይ ግዜ ኢና ንጥቀመሉ ከዓ ክንርኢና ማለት እዩ። በዶይቱም ወይ ከዓ ትርጉም፣ በዶይቱም ማለት ትርጉም ማለት እዩ። ቢስ ንምንታይ ኢና ንጥቀመሉ? ሳይት፣ ንግዜ ክንገልጽ እንከለና ማለት እዩ። ካልእ ኸ ንኦርት ወይ ከዓ ቦታ፣ ቦታ ክንገልጽ፣ ብዛዕባ ቦታ ንዛረብ ከለና ቢስ ዝብል ፕሪፖዚሽን ክንጥቀም ንኽእል ወይ ከዓ ኢና ማለት እዩ። ሳይት ኦርት እንታይ ማለት እዩ? ከም ኣብነት ክንርኢና ባይሽፒለ፣ ኣብነታት። ቢስ ንዝብል እንታይ ክብል ይኽእል? ቢስ ሞርገን፣ ክትብል ትኽእል፣ ክሳብ ፅባሕ ማለት እዩ። ናይ ሳይት ኣብነት እዩ ሕጂ እዚ። Bis nächste Woche ክሳብ ዝመፅእ ዘሎ ሰሙን ኢልካ ክትዛረብ ትኽእል ማለት እዩ። ረዲኦም ሕጂ ንሓደ ሰብ ቻው ክትብሎ ኣላ፣ bis morgen ትብሎ፣ ክሳብ ፅባሕ ማለት እዩ። ስለዚ ናይ ግዜ ዝገልፅ እዩ። ኦርት እውን ክገልፅ ይኽእል እዩ። ንኣብነት bis Berlin, wir fahren jetzt bis Berlin und dann steigen wir um ኢልካ ትገልፅ ማለት እዩ። ስለዚ ኦርት እውን ብቢስ ጌርና ክንገልፆ ንኽእል ኢና ማለት እዩ። ብፎን ቢስ ጌርና እውን ንኣብነት፣ ሕጂ ንኣብነት Aldi öffnet von 7 Uhr bis 21 Uhr ኢልካ ፎን ቢስ ኢልካ እውን ናይ ሳይት ራውም ወይ ከዓ ናይ ግዜ ክስታይ ገደብ ናይ ግዜ ዝኽፈተሉ ካብ ክንዲ ክሳብ ክንዲ ንምባሉ ንጥቀመሉ ኢና። ቢስ ቀስ ኢልና ንሪኦ ኢና። ብድሕሪኡ ዝመፅእ ዱርሽ። እዚ ዱርሽ ዝብል ፕሪፖዚሽን ከዓ ኩሉ ግዜ እንታይ ይወስድ? ብዘይ ዝኾነ ቅድመ ኩነት ዱርሽ ዝብል ፕሪፖዚሽን ኣኩዛቲቭ ይወስድ ማለት እዩ። ትርጉሙ ኸ እንታይ? ንምንታይ ንጥቀመሉ? ኦርት ልክዕ ከም ናይ ኦርት ንጥቀመሉ። ግሩንድ ወይ ከዓ ግሩንድ ማለት ድማ እንታይ ማለት እዩ? ምኽኒት ማለት እዩ። ግሩንድ ሕጂ ኦርትን ግሩንድ ወይ ከዓ ምኽኒት ወይ ከዓ እቲ፣ በቃ ምኽኒት ካልእ ንብሎ ነገር እውን የለን። ዱርሽ ኦርት ክሕብረና ይኽእል ወይ ግሩንድ ከብለና ይኽእል ወይ ከዓ እቲ ጠንቂ ንበሎ ግሩንድ ዋላ ማለት እዩ። ሕጂ ኦርት ንኣብነት እንታይ ኢልና ክንዛረብ ንኽእል? Durch die Stadt, wir fahren jetzt durch die Stadt። ሕጂ እንታይ ማለት እዩ? ብማእከል እቲ ሽታት ጌርና ክንከይድ ኢና ማለት እዩ። ስለዚ ዲ ሽታት ስለ ዝወስድ ዲ ድማ ኩሉ ግዜ ኣብ ኣኩዛቲቭ ዲ ስለ ዝኾን ከም ዘለዎ ዱርሽ እንተኢልና ዲ ሽታት ወይ ከዓ ዲ ዝብል ኣርቲክል ንህቦ ማለት እዩ። ካልእ ግሩንድ ዱርሽ einen Unfall፣ ሕጂ ጠንቂ ወይ እቲ ጠንቂ ወይ እቲ ምኽንያት ብምንታይ ገልፆ ኣለኹ? ዱርሽ ኡንፋል፣ ዴር ኡንፋል ስለ ዝወስድ ኣይነን ንገብሮ ኣኩዛቲቭ ማለት ዱርሽ ኣይነን ኡንፋል ንብሎ። ፊዮር፣ እዚ ኸዓኒ ፊዮር ዝብል ከ ኣለና። ፊዮር ከ ንምንታይ ኢና ንጥቀመሉ? ንሲል ኡንድ ሳይት። ሲል እንታይ ማለት እዩ? ዕላማ ወይ ከዓ ከምዚ ዕላማ፣ ሲል ናትካ ዕላማ ንክትገልፅ ወይ ከዓኒ ሳይት ከዓ ንግዜ ከዓ ንጥቀመሉ ማለት እዩ። Für meinen Vater zum Beispiel እንታይ ክንብል ንኽእል? Ich kaufe ein Auto für meinen Vater ክብል ይኽእል እየ። ሲል ናተይ ዕላማ ናይታ መኪና መግዝኢ ንምንታይ እዩ? ነቦይ ወይ ከዓ፣ እወ፣ ነቦይ ወይ ንወደይ ገለ ፊዮር ንዕላማ ሲል ማለት እዩ። ስለዚ ፋተር ዴር ስለ ዝኾነ ኣኩዛቲቭ ማይነን ይኸውን ማለት እዩ። ኩሉ ግዜ ፊዮር ተጠቂምና። ሳይት ድማ für zwei Wochen. Ich mache jetzt Urlaub። ሕጂ ንኣብነት ኡርላብ ትገብር ከላ ich mache jetzt für zwei Wochen einen Urlaub ክብል እኽእል። ፊዮር ናይ ሳይት ክገልጽ እንከለኹ እንጥቀመሉ ዓይነት ፕሪፖዚሽንን እዮም ማለት እዮም። ብድሕሪኦም ዝቕጽሉ ሕጂ እውን ኣኩዛቲቭ ጌገን ዝብል ኣሎ። ጌገን ከንታይ ኢና እንጥቀመሉ? ጌገን ኣንጻራዊ ነገር ዝሕብር ማለት እዩ። በዶይቱንግ ትርጉም ኣብ ኦርት ንጥቀመሉ ንኽእል፣ ንኦርት ሕብር ወይ ከዓ ማይኑንግ ወይ ከዓ ሓሳባት። ማይኑንግ ማለት ሓሳባት ማለት እዩ። ሓሳባት ናይ ሰብ ጌገን ናይ ሓደ ሓሳብ ኣንጻራዊ ሓሳብ ተሊካ ጌገን ኢልና ንገልጸሉ ማለት እዩ። ኦርት ጌገን ዴን ባውም ንብል ሕጂ፣ እ? ሕጂ ንኣብነት der Junge läuft gegen den Baum እንተ ደኣ ኢለ ናብቲ ባውም ሕጂ ኣንጻሮም ምስቲ ባውም እብል ኣሎ ንብል ኣለና ማለት እዩ። ማይኑንግ ከዓኒ ኣብ ናይ ማይኑንግ ጌገን ዴን ፕላን። ሕጂ wir haben schon einen Plan ረዲኦምኒ፣ wir haben schon einen Plan፣ ሓደ ፕላን ኣለና። ሕጂ ሓደ ሰብ ግን ናቱ ተጻራርነት እንተ ደኣ ኣለዎ ኮይኑ ጌገን ዴን ፕላን ኢልና ንዛረብ ንኽእል ኢና ማለት እዩ። ዳጌገን ኢልና እውን ንብሎ። ስለዚ ጌገን ማለት ኩሉ ግዜ ኣንጻራዊ ሓሳባት ዝህብ ዘሎ ጉዳይ ማለት እዩ። ስለዚ ጌገን ንከምዚኦም ንጥቀመሉ። ኦነ፣ ኦነ ዝብል ፕሪፖዚሽን ከዓ እንታይ ይወስድ? ኩሉ ግዜ ኣኩዛቲቭ ይወስድ ማለት እዩ። ኦነ ማለት ብዘይ ወይ ከዓ ንሪኦ ኢና። ኣርት ኡንድ ቫይዘ ዘብለና ኣሎ። እንታይ ማለት እዩ? እቲ ኣገባብ እትጥቀመሉ ኣገባብ እንሕብረሉ እዩ እቲ ኦነ ዝብል ከዓ ማለት እዩ። ከም ኣብነት ohne Schirm። Es regnet jetzt draußen። ትረዲኹምኒ? ማይ ይሃርም ኣሎ ብደገ። Aber trotzdem ich gehe jetzt ohne Schirm ክብል ይኽእል ማለት እዩ። ደገ ማይ ይሃርም ኣሎ። እንተኾነ ግን ወላ ይህረም ደኣ እምበር ብዘይ ዝኾነ ሺሪም ወይ ከዓ ብዘይ ዝኾነ ጽላል ማለት ሺሪም፣ ብዘይ ጽላል ክኸይድ ይኽእል እየ ማለት እዩ። ሕጂ እዚ እቲ ኣገባብ ወይ ንስኻ ትኸዶ ዘለኻ ኦነ ሺሪም ክኸይድ ይኽእል እየ ትብል ኣለኻ ማለት እዩ። ኦነ ካልእ እንታይ ክንብሎ ንኽእል? ወይ ከም ኣብነት ካልኣይ ግሩንድ፣ ኦነ ግሩንድ። ሕጂ ንኣብነት ሓደ ሰብ ጸላካ እንታይ ጌርካ ይብለካ? ኦነ ግሩንድ፣ ብዘይ ዝኾነ ምኽንያት ማለት እዩ። ኦነ እዚ ከዓኒ እዚ ኣገባብ እንጥቀመሉ ማለት እዩ። ብድሕሪ um፣ um ዝብል ከዓ ኩሉ ግዜ ኣኩዛቲቭ ይወስድ ማለት እዩ። ንምንታይ ኢና ንጥቀመሉ um? Ort und Zeit፣ Ort, Zeit። ኣብ Ort እንታይ ኢና ብኸመይ ንጥቀመሉ? Um die Insel። Zum Beispiel, wir fahren jetzt mit dem Boot um die Insel ክብል ይኽእል እየ። Die Insel፣ die ስለ ዝወስድ die Insel እብሎ ኣለኹ ማለት እዩ። ስለዚ um die Insel፣ herum፣ herum ገለ እውን ክንብለና፣ herum ከምዚ ኢልካ ትኾል ማለት እዩ። Wir laufen jetzt um den Teich። ከምዚ ናይ ትጅሮ ማለት እዩ። ናይ Zeit ከ እንታይ ይሕብር? Um 12 Uhr። Wir kommen heute um 12 Uhr an ክብል ይኽእል ማለት እዩ። ስለዚ ኣብ ሰዓት 2፣ ሰዓት 12 ክንመጽእ ኢና። ሰዓት ኣብ ንገልጸሉ ከዓ ኩሉ ግዜ um ዝብል ፕሪፖዚሽን ኢና ንጥቀም። ሕጂ ከም ኣብነት ወይ ከዓኒ እንታይ ይብለና ኣሎ እዚ? Manchmal sind diese Präpositionen mit dem Artikel verbunden። ትርጉሙ እንታይ ማለት እዩ? ሓደ ሓደ ግዜ እዚኦም ዝስዕቡ መስተዋድድ ወይ እዞም ፕሪፖዚሽንን ክንብሎም ጽናሕና፣ ምስዚኦም ኣርቲክል እዚኦም ተሓዊሶም ንሪኦም ወይ ከዓ ንረኽቦም ኢና። ሕጂ ትግርኛ ምፅሓፍ የለኒ ይገልፆ ስለ ዘለኹ ትግርኛ። እንታይ እዞም ንሪኦም ሕጂ ሓደ ሓደ ግዜ ምስቶም ኣርቲክል ተሓዊሶም ንሪኦም ኢና ክንርኢ። ንኣብነት durch das ኢልና ንዛረብ ንኽእል። Durch das Haus። ሕጂ durch das ካብ ዝብል እንታይ ኢለ ክገልፆ ይኽእል? ሕፅር ብዝበለ durchs። Durch das ካብ ምባል durchs ከምዚ ዓይነት እውን ክፀንሓና ይኽእል እዩ። ስለዚ ክንደናገር የብልናን። እዚ s እዚ ካበይ ድመፀ ኢልና ንፈልጦ ግባእ? ካብ das ዝብል durch ዝብል መፂኡ ኣሎ s ማለት እዩ። ድሕሪኡ für das። ሕጂ für das ዝብል ዘሎ እንታይ ክኸውን ይኽእል እዩ ማለት እዩ? Fürs፣ ja፣ fürs። s ነታ für ኢልና እታ s ናይታ das ኣምፂና ኣብዚ ኮፍ ክነብላ ንኽእል ኢና። ካብ für das ኢልና ንቕፅል ወይ ከዓ እዚ ኩሉ ንፅሕፎ እዚአን ጥራይ ፅሒፍና für das ኢልና ክንገልፆ ንኽእል ኢና ማለት እዩ። ሳልሰይቲ um das። ኣብ ክንዲ um das ዝብል እንታይ ክንብል ንኽእል? Ums። ረዲኹምኒ? Ums ኢልና ክንገልፆ ንኽእል። ስለዚ ኣይንደናገር፣ ኣብ ክንዲ እዚ እዚ ክፀሓፍ ስለ ዝኽእል ማለት እዩ። ሕጂ ኣብነታት ወይ ከዓ ባይሽፒል ክንመፅእ ኢና። ኣብነት ባይሽፒል ኣለና ኣብዚ። ሕጂ ብሓንሳብ ኮይና ንስራሕ። ቁሩብ ርኢናዮ ስለ ዘለና፣ ሓፈሻዊ ርድኢት ስለ ዘለና፣ ሕጂ ብሓባር ኮይና ሕጂ ንስራሓዮ ማለት እዩ። Paul arbeitet ohne Ei dash Pause። Paul arbeitet ohne dash Pause ብለና ኣሎ። Arbeitet ይሰርሕ፣ ohne ማለት ከዓ ብዘይ ማለት እዩ፣ Pause ማለት ከዓ ዕረፍቲ ማለት እዩ። ስለዚ Pause እንታይ ዓይነት ኣርቲክል እዩ ዝወስድ? ሕጂ ኩሉ ግዜ እዛ e ትውዳእ ኣላ፣ Pause e ትውዳእ ኣላ። ኩሉ ግዜ ዳርጋ 80 ሚእታዊት ናይ e ዝውድኡ ኣብ መወዳእታ die ዝብል ኣርቲክል እዮም ዝወስዱ ማለት እዩ። ንእግረ መንገዲ ኩሎም ኣይኮኑን፣ ግን ዝበዝሑ ክንብሎም ንኽእል ኢና። ስለዚ die Pause ስለ ዝኾነ እንታይ ክትኮን እያ መልሳ? Paul arbeitet ohne eine፣ ohne eine Pause፣ ohne eine Pause ንብሎ ማለት እዩ። እንታይ ይወስድ ኣሎ እዚ? ኣኩዛቲቭ eine ክኸውን ኣሎ። Der Hund läuft um dash Baum። Den Hund läuft um dash Baum ብ die ጀሚርልና ኣሎ። ስለዚ bestimmte ኣርቲክል ኢና ክንጥቀም ማለት እዩ ሕጂ ብዚ። ስለዚ እዚ ወላ ሓንቲ ወላ ዝተዘይረኣናዮ ፀገም ዝበሃል የብሉን። እንታይ ማለት እዩ ግን? እቲ ከልቢ ናብ ገረብ፣ ገረብ ላሎ እንታይ ይኾን ኣሎ? ጎይሎ ከምዚ ኢሉ ማለት እዩ። ኣብቲ ገረብ ከምዚ ኢሉ ኮለል ይብል ኣሎ። Der Hund läuft um Baum እንታይ ይወስድ? Der Baum ይወስድ። Der Baum ይወስድ ኣርቲክል። እዚ ከዓ ኩሉ ግዜ ኣኩዛቲቭ ከም ዝወስድ ተማሂርና ኣለና። ስለዚ der ዝነበረ ኣብ ኣኩዛቲቭ እንታይ ይኸውን? Den ይኸውን። ስለዚ läuft um den Baum ንብሎ። Läuft um den Baum ኢልና ንምልሳ። C, er läuft gegen dash Stuhl። Er läuft gegen den፣ er läuft gegen dash Stuhl። Stuhl ሕጂ ኩርሲ ማለት እዩ። Gegen ናቱ ይጎይ ኣሎ ምባል እዩ ዘድልየና ዘሎ። ስለዚ Stuhl እንታይ ይወስድ? Der Stuhl ስለ ዝወስድ እንታይ ክንገብሮ ኢና? Er läuft gegen den Stuhl፣ gegen den Stuhl ክንገብሮ ኢና ማለት እዩ። ብድሕሪኣ ትመጽእ sie geht nie ohne ein dash Schirm spazieren። እንታይ ማለት እዩ? ንሳ ፈጺማ ብዘይ ጽላል spazieren ኣይትኸይድን እያ ወይ ከዓ ንምዝዋር ኣይትኸይድን እያ ማለት እዩ ንብል ዘለና። ስለዚ ohne ከዓ ኩሉ ግዜ ኣኩዛቲቭ ስለ ዝወስድ und Schirm ዝብል ከዓኒ der Schirm ስለ ዝወስድ እንታይ ክንብሎ ኢና? ኣብዚ ከዓ ብ unbestimmt ንስራሓዮ ein ኢሉ ጀሚርልና ስለ ዘሎ፣ ስለዚ እንታይ ክንብሎ ኢና? Einen ክንብሎ ኢና ማለት እዩ። Sie geht nie ohne einen Schirm spazieren ኢልና ንምልሶ ማለት እዩ። ብምቕጻል das Geschenk ist für dash Großvater። ሕጂ ብ bestimmt ተጌርና ብ den ብ bestimmt ጌርና ንስራሕዮ። Großvater፣ Großvater እንታይ ይወስድ? ኣርቲክል der ይወስድ። Für ኩሉ ግዜ ኣኮዛቲቭ ይወስድ። ስለዚ für den Großvater ንገብሮ። Das Geschenk ist für den Großvater። እዚ ህያብ እዚ ነቲ ኣቦ ሓጎ እዩ ንብል ኣለና ማለት እዩ። ስለዚ እዚ ናይ ባዕሉ ኣኮዛቲቭ እዩ ወይ ኣብ ኣኮዛቲቭ ዝወስዱ። ብድሕሪኡ ዝመጽእ እንታይ እዩ? ኣብ ናይ ዳቲቭ ዝወስዱ ኣርቲክል ከ እንታይ እንታይ እዮም ወይ ከዓ ናቶም Bedeutung እንታይ እዩ? ከም ኣብነታት እውን እንዳረኣና ክንከይድ ኢና ማለት እዩ። Aus፣ aus ዝብል ፕሪፖዚሽን ከዓ ኩሉ ግዜ እንታይ ይወስዱ? ዳቲቭ ፎርማት ይወስዱ ማለት እዩ። ትርጉሞም ወይ ከዓ ምንታይ ንጥቀመሉ ን aus? Ort ቦታ und Material ነገራት ወይ ከዓ ማቴሪያል ነገራት ማለት እዩ። ሕጂ Ort፣ ኣብ Ort ንኣብነት aus Eritrea፣ ich komme aus Eritrea፣ aus Eritrea ክንብል ንኽእል ማለት እዩ። ሕጂ ንኣብነት ኣርቲክል ኣየድልዮን እዩ ንኤሪትርያ። ሕጂ በዓል Schweiz ንኣብነት፣ Schweiz ሕጂ ስዊዝ ማለት እዩ። እንታይ ኣርቲክል ስለ ዘሎ ich komme aus der Schweiz ክንብል ንኽእል ማለት እዩ፣ Schweiz ስለ ዝኾነ ኣርቲክል። ስለዚ ኩሉ ግዜ ፕሪፖዚሽን እዚ ዳቲቭ ይወስድ። Aus ከም Ort ንጥቀመሉ፣ aus Eritrea፣ aus Hamburg ኢልና ንዛረብ ማለት እዩ። ማቴሪያል፣ ሓደ ነገር ካብ ምንታይ ተሰሪሑ፣ ካብ ከምዚ ተሰሪሑ ኢልና እንተ ደኣ ክንዛረብ ደሊና ከዓኒ aus ዝብል ፕሪፖዚሽን ንጥቀም። ንኣብነት aus Glas፣ ረዲኦምኒ? Das Fenster ist aus Glas። ሕጂ እዚ ፌንስተር እዚ ካብ ግላስ እዩ ወይ ካብ ጥርሙዝ እዩ እንተ ደኣ ንብል ኣለና ኮይና aus ዝብል ንጥቀም። Aus Holz፣ der Boot ist aus Holz። እታ ጃልባ ካብ ምንታይ? ካብ Holz ተሰርሐት እያ ከም ኣብነት ማለት እዩ። ስለዚ ማቴሪያል ሓደ ነገር ምንታይ ከም ተሰርሐ ንምግላጽ እንጥቀመሉ ፕሪፖዚሽን እዩ እውን ማለት እዩ። Bei፣ bei ዝብል ከዓ እዚ ኩሉ ግዜ ኣኩዛቲቭ ይወስድ። Bei ከ ንምንታይ ኢና ንጥቀመሉ? Ort und Zeit ማለት እዩ። ኣብ Ort bei meinen Eltern፣ ich wohne jetzt bei meinen Eltern። Bei ምክንያቱ Eltern ክልተ ስለ ዝኾኑ ኣብ ናይ ፕሉራል ከዓኒ ኩሉ ግዜ en ዝብል ኢና ንውስኸሉ ኢልና ነርና ዳቲቭ ክንሰርሕ እንከለና። ስለዚ ich wohne jetzt bei meinen Eltern ኢልና ንዛረብ ዳቲቭ ማለት እዩ። Bei ይወስድ ወይ ከዓ bei der Hochzeit። ሓደ ሰብ ድውለልካ ንኣብነት ኣብ ሓደ መርዓ እንከለኻ ኣበይ ኣለኻ እንተ ኢልካ ich bin jetzt bei der Hochzeit ትብሎ ማለት እዩ። ስለዚ Ort ኣበይ ቦታ ኣለኻ? ኣብቲ Hochzeit ዘሎ ቦታ ኣለኻ ማለት እዩ። Zeit ከዓ bei Nacht፣ zum Beispiel bei Nacht ኢልና ክንዛረብ ንኽእል ኢና ማለት እዩ። Mit ዝብል ከ ንምንታይ ንጥቀመሉ ከዓኒ? Art und Weise፣ Art und Weise ኣገባብ እንጥቀመሎም ነገራት ክንገልጽ እንከለናን ካልኣይ ከዓ ኢንስትሩመንት ብዛዕባ መሳርሒታት ክንጥቀም እንከለናን እንጥቀመሉ ዓይነት ፕሪፖዚሽን ወይ መስተዋድድ እዩ። Art und Weise ኣብ ንብለሉ ግዜ ንኣብነት mit meinem Vater፣ ich fahre jetzt mit meinem Vater፣ mit meinem Freund፣ mit meiner Mutter ኩሉ ግዜ ዳቲቭ እወስድ። ሕጂ እዚ Art und Weise ብኸመይ ምስ መን ኢልና ንዛረበሉ mit ዝብል ኣርቲክል ንወስድ ማለት እዩ። ኢንስትሩመንት ንኣብነት mit dem Auto፣ wir fahren jetzt mit dem Auto መሳርሒ ማለት እዩ። ሕጂ ወይ ከዓ mit dem Messer፣ wir schneiden die Zwiebeln mit dem Messer ንብል ማለት እዩ። ኢንስትሩመንት እቲ ትጥቀመሉ ዘለኻ ነገር ክትገልጸሉ እንከለኻ mit ዝብል ኣርቲክል ንጥቀም። Mit ከዓ ኩሉ ግዜ እንታይ ይወስድ? ዳቲቭ ይወስድ ማለት እዩ። ኦኬ፣ ብድሕሪኡ እውን ኣለውና ቀጽሊኦም seit፣ seit ዝብል ከዓ ኣለና። Seit ዝብል ፕሪፖዚሽን ከዓ እንታይ ይወስድ ኩሉ ግዜ ኢልና ነርና ማለት እዩ። እንታይ ይወስድ ኢልና ነርና? ዳቲቭ፣ ኣብ ዳቲቭ ኢና ዘለና። ስለዚ ትርጉም ናይ seit ከ እንታይ? Zeit ወይ ከዓ ግዜ፣ ብዛዕባ ግዜ ኣብ ንዛረበሉ ወይ ንዛረብ ኣብ ንደልየሉ ግዜ እንጥቀመሉ ዓይነት ፕሪፖዚሽን እዩ ማለት እዩ። ከም ኣብነት seit einem Jahr፣ einem Jahr፣ ይቕሬታ። Ich bin hier in Hamburg schon seit einem Jahr። ኣብዚ ኣብ ሃምቡርግ ድሮ ሓደ ዓመት ገይረ ኣለኹ፣ ወይ ከዓ ካብ ሓደ ዓመት ሒዘ ኣብዚ ዓዲ ኣለኹ ማለት እዩ። Ich bin hier in Hamburg seit einem Jahr ኢልና ክነብል ንኽእል። ስለዚ einem das Jahr ስለ ዝኾነ ዳቲቭ einem ንገብሮ ኣለና ማለት እዩ። ብድሕሪኡ ዝመጽእ nach፣ nach ዝብል። Nach ዝብል ከ ንምንታይ ንጥቀመሉ? ንኦርት und Zeit ንሕብረሉ ኣብ ንደሊ ግዜ ኢና ንጥቀመሉ nach ዝብል ከ። ከም ኣብነት nach Berlin nach Eritrea። Wir fahren jetzt nach Berlin, wir fliegen jetzt nach Eritrea ንብል ማለት እዩ። Nach ዝብል ከ ኦርት ናብ ዝብል ትርጉም ኣሎ ብትግርኛ። ናብ ኢልና እንዛረበሉ nach ንብል ማለት እዩ። Seit ከ ንጥቀመሉ ኣለና፣ ንሳይት ንገልጽ። Nach dem Konzert፣ ሕጂ ሓደ ኮንሰርት ኣለና። Nach dem Konzert gehen wir nach Hause። Nach። ረዲኦምና ሕጂ nach dem Konzert፣ ድሕሪ ኮንሰርት፣ ድሕሪ እቲ ኮንሰርት ንገዛና ከይድና። ሕጂ ሳይት ይገልጸልና ኣሎ ማለት እዩ። Von ዝብል ከ ኣለና። እዚ ከዓ ኩሉ ግዜ ዳቲቭ ዝወስድ ኮይኑ von ንኦርት ክንገልጸሉ እንከለና ንቴተር፣ ንሓደ ነቲ ኣክሽን ወይ ከዓ ተግባር ዝፍጽም ዘሎ ሰብ ኣብ ንገልጸሉ ከዓኒ von ዝብል ንጥቀም ማለት እዩ። ንኣብነት ናይ ኦርት von der Universität፣ von dort፣ ich komme jetzt direkt von der Universität ክብል ይኽእል ማለት እዩ። ሕጂ ዳይሬክት ካብቲ ዩኒቨርሲቲ ይመጽእ ኣሎ፣ ካብቲ ቦታ ማለት እዩ። Ich komme jetzt direkt von dort ኢለካ ከዓ ካብኡ ሕጂ ብዛዕባ ሓደ ቦታ ንዛረብ ጸኒሕና፣ ኩሉ ግዜ እቲ ቦታ ምጥቃስ ስለ ዘየድልየካ ካብኡ ሕጂ መጽእ ኣለኹ ክትብል ከዓ ich komme jetzt direkt von dort ክብል ይኽእል ማለት እዩ። ቴተር ወይ ከዓኒ እቲ ኣክሽን ወይ ከዓ ንተግባር ዝፍጽም ዘሎ ክንዛረበሉ እንተ ደኣ ንደሊ ኣለና ከዓኒ von ድብል ክስታይ ንጥቀም፣ ፕሪፖዚሽን ንጥቀም። ንኣብነት von der። ረዲኦምኒ? ሕጂ እዚ ዝበዝሐ ኣብ ናይ ፓሲቭ ኣክቲቭ ዝበሃሉ ኣለውና እንድዩ፣ ኣብኡ እንጥቀመሎም እዮም ዝበዝሑ እዚኦም ማለት እዩ። ቀስ ኢልና ክንሪኦ ኢና ማለት እዩ። ሕጂ ንኣብነት mein Fahrrad wird von dir repariert። ሕጂ እንታይ ማለት እዩ? ናተይ ብሽክለታ ብኣኻ እንታይ ክትኮን እያ? ክትጽገን እያ። ሕጂ እዚ ፓሲቭ ማለት እዩ። ባዕለይ ዘይገብሮ ነገር ብፓሲቭ ብኻልእ ኣብ ዝገልጸሉ ነገር ማለት እዩ። ሕጂ ንኣብነት mein Haare wird geschnitten ክብል ይኽእል እዩ። ሕጂ እንታይ ማለት እዩ? ጸጉረይሲ ባዕልኻ ኣይትቆርጾን ኢኻ ጸጉርኻ፣ እንታይ ደኣ ብፓሲቭ ኢኻ ትቆርጾ፣ ካልእ ሰብ ስለ ዝቆርጾ ዘሎ ማለት እዩ። Von meinem Freund ክብል ይኽእል ማለት እዩ። Von meinem Freund ገለ ክብል ይኽእል እየ። ስለዚ ፓሲቭ ንጥቀመሉ ነገር እዩ እዚ። ፓሲቭ ከ ቀስ ኢልና ክንሪኦ ኢና ማለት እዩ። ድሕሪኡ ዝመፁ zu ዝብል ኢና ክንጥቀም ማለት እዩ። Zu ዝብል ከዓ ንምንታይ ኢና ንጥቀመሉ? ንኦርት ክንገልፅ እንከለና ኢና ንዛረብ ማለት እዩ። Ich gehe jetzt zu Paul ይብል። ናብ ፓውል፣ ናብ ሓደ ዓርክኻ እንተ ደኣ ኮይና፣ ich gehe jetzt zu Paul zu Hause፣ ich bin jetzt zu Hause፣ ኣብ ገዛ ኣለኹ ሕጂ ማለት እዩ። Ich komme jetzt zu dir፣ ናባኻ ክመጽእ እየ፣ ገለ ገለ እንብለሉ ኦርት እንገልጸሉ ዓይነት ፕሪፖዚሽን ብዳቲቭ እንጥቀመሉ እዩ ማለት እዩ። ብድሕሪኦም ሓደ ኸ ኣለና ብዳቲቭ እንጥቀመሉ፣ እሱ ኸ gegenüber ኢና ንብሎ። Gegenüber እንታይ ማለት እዩ? ፊት ዘሎ ማለት እዩ። ሕጂ ኣብነት ኦርት ወይ ፊት ናይ ሓደ ነገር ኢልካ ትዛረብ ከለኻ ሲ ኦርት ማለት እዩ። ብዛዕባ ሓደ ቦታ ኢኻ ትዛረብ ዘለኻ። ስለዚ dem Hotel gegenüber ረዲኦምኒ። ሕጂ ሓደ ብዛዕባ ሱፐርማርኬት እንተ ደኣ ትርከብ ኣላ ወይ ከዓ ብዛዕባ ሓንቲ ሱፐርማርኬት ትዛረብ ዘለኻ፣ እታ ሆቴል እንተ ዝፈልጣ ኮይኑ dem Hotel gegenüber findest du einen Supermarkt ክብል ይኽእል ማለት እዩ። ስለዚ ፊት ናቱ ኢልና እንጥቀመሉ ወይ ከዓ ዝብል ትርጉም ዘለዎ ኮይኑ ቦታ ንምግላጽ እንጥቀመሉ ኩሉ ግዜ ከዓኒ ዳቲቭ ኢና እንጥቀም ማለት እዩ ኣብዚ። ስለዚ እዚኦም እዮም እቶም ፕሪፖዚሽንን ኣብ ዳቲቭ ከዓ እንጥቀመሎም ማለት እዩ። ድሕሪኡ እንታይ ኣለውና? ልክዕ ከምቲ ኣቐዲመ ዝረኣናዮም manchmal sind diese Präpositionen mit dem Artikel verbunden። እዞም ፕሪፖዚሽን ንሪኦም ሕጂ ሓደ ሓደ ግዜ ምስቶም ዝበዝሐ ግዜ ከማን እዚኦም ምስቲ ኣርቲክል ተሓዊሶም እዮም ዝመፁ ማለት እዩ። ስለዚ ክንደናገር ኣይግባእን። ንኣብነት bei dem ኢልና ካብ እንዛረብ ኣቕልል ኣቢልና እንታይ ንብል? Beim ንብል ማለት እዩ። Bei dem Essen ካብ ንብል beim Essen ኢልና ንዛረብ ማለት እዩ። Beim እዚ häufig ማለት እዩ። ዝበዝሐ ግዜ häufig እዚ beim ዝብል ኢና ንጥቀመሉ ማለት እዩ። ፎን ዴም ኢልና ካብ እንዛረብ ድማ ኩሉ ግዜ እዚ ኤም ጥራይ ንወስዶ። ሽዑ እንታይ ይኸውን? ፎም ይኸውን ማለት እዩ። ፎም፣ ፎን ዴም ካብ ንብል ኣርቲክል፣ እዚ ሕጂ ኩሉ ግዜ እንተ ደኣ እቲ ዝመጽእ ዘሎ ነገር እዚ እንታይ ዝበሃል ኮይኑ ማለት እዩ፣ እቲ ወይ ባይ ዴም ሕጂ እቲ ናይ ኖይትራል ክኸውን ይኽእል፣ ወይ ድማ ናይ እቲ ኣርቲክል ማለት እዩ። ወይ ዲያ ዝወስድ ወይ ዳስ ዝወስድ ማለት እዩ። ወይ ኖይትሪም ክኸውን ይኽእል ወይ ድማ ማስኩሊን ምስ ዝኸውን ኢና እዚ ዴም ንጥቀመሉ። ስለዚ ባይም ፎም ይቕየረልና ኣሎ ማለት እዩ። ሱዴም ወላ ዝኸውን ከምኡ እዩ። ሱዴም ካብ ንብል ሱም ንብል ማለት እዩ። ሱም ኢልና ንዛረብ ማለት እዩ። ሱዴር ካብ ንብል ከዓ ሱር ንብል፣ ሱር ንብል፣ ሱር ኢልና ንዛረብ። ትርጉሙ ሱዴር ማለት እዩ። ስለዚ እዚኦም እውን ከየደናጉሩና ንፍለጦም ማለት እዩ። ካብዚ ቀፂለ ባይሽፒል፣ ከምታ ዓንቶይ ዝረኣናያ ባይሽፒልና ክንርኢ ማለት እዩ። ሕጂ ኣብቲ ባይሽፒል፣ ንኣብነት ፓውል ፌርት ሚት ዳሽ ታክሲ ናኽ ሃውዘ። ናኽ ንገዛ ማለት እዩ። ስለዚ ፓውል ፌርት ሚት ዴም ታክሲ፣ ምክንያቱ ዳስ ታክሲ ስለ ዘላ፣ ሚት ዴም ታክሲ። ፓውል ፌርት ሚት ዴም ታክሲ ናኽ ሃውሰ። ስለዚ እንታይ ይወስድ ኣሎ እዚ? ዳቲቭ ዝብል ክስታይ ይወስድ ኣሎ ማለት እዩ። ካልኣይቲ ማርያ ቮንት ዛይት ዳሽ፣ ዛይት ኣይን ዳሽ፣ ብድሕሪኡ ዝመጽእ ዘለኒ ያር ኢን ቪን። ሕጂ ያር ዳስ ያር ስለ ዝኾነ ናይ ዳስ ከዓኒ ኣዳፕቲቭ ስለ ንጥቀም፣ ኡንቤሽቲምት ስለ ንጥቀም ዘለና እንታይ ክንገብሮ ኢና ማለት እዩ? ዛይት ከዓ ኩሉ ግዜ ዳቲቭ ስለ ዝወስድ ማርያ ቮንት ዛይት ኣይነም ያር ኢን ቪን ንብል ኣለና ማለት እዩ። እንታይ ማለት እዩ ትርጉሙ? ማርያ ሓደ ዓመት፣ ሕጂ ካብ ሓደ ዓመት ኣብ ቪንሰ ሓደ ዓመት ገይራ ኣላ ማለት እዩ። ዛይት ሓደ ዓመት ሙሉእ ገይራ ኣላ ማለት ኢና ብሕፅር ዝበለ ማለት እዩ። ስለዚ ዛይት ኩሉ ግዜ ካብ ሓደ ዓመት ኣትሒዛ ኣብኡ ትነብር ኣላ። ስለዚ ብዳቲቭ ጌርና ከዓ ኢና ንገልፆ ማለት እዩ። ሕጂ ካልእ ኢሽ ሆለ ዳስ ፓኬት ፎን ዳሽ ፖስት ኣፕ። ፖስት እንታይ ዓይነት ኣርቲክል ይወስድ? ዲ ፖስት ኢና ንብል። ስለዚ ፎን ኢልና እዚ ኩሉ ግዜ ዳቲቭ ስለ ዝወስድ ፎን ዲያ ፖስት፣ ፎን ዴር ፖስት ኣፕ። ኣፕ ሆለን ትረምባረን እዩ። ስለዚ ኢሽ ሆለ ዳስ ፓኬት ፎን ዴር ፖስት ኣፕ ኢልና ንምልሶ ማለት እዩ። ብድሕሪኡ ቫን ጌስት ዱ ሞርገን፣ ቫን ጌስት ዱ ሞርገንስ ኣውስ ዳሽ ሃውስ። ንጎንጎሲ መዓስ ኢኻ ካብቲ ገዛ ትወፅእ? መዓስ ኢኻ ትኸይድ ካብ ገዛ ኢሉ ይሓቶ ኣሎ ማለት እዩ። ስለዚ ኣውስ ከዓ ኩሉ ግዜ ዳቲቭ ስለ ዝወስድ ቫን ጌስት ዱ ሞርገንስ ኣውስ ዴም ሃውስ፣ ሃውስ ዳስ ሃውስ ስለ ዝኾነ ዳስ ከዓ ኩሉ ግዜ ኣብ ዳቲቭ ዴም ስለ ዝኸውን ማለት እዩ። ስለዚ ኣውስ ዴም ሃውስ ይኸውን። ናይ መወዳእታ ናትና ሕቶ ዘላ ወይ ከዓ እቲ ኣብነትና ቮሂን ጌስት ዱ ናኽ ዳሽ ኤስን። ቮሂን ጌስት ዱ ናኽ ዳሽ ኤስን። ኤስን እንታይ ዓይነት ኣርቲክል ይወስድ? ዳስ ኤስን። ዳስ ዝነበረ ኣብ ዳቲቭ እንታይ ይኸውን? ዴም ይኸውን። ስለዚ ቮሂን ጌስት ዱ ናኽ ዴም ኤስን ኢልና ንዛረብ ወይ ከዓ ንምልስ። ድሕሪ ምምጋብና ወይ ከዓ ድሕሪ እዚ መግብስ ናበይ ኢኻ ክትከይድ ይብሎ ኣሎ ማለት እዩ። ስለዚ ዝኸበርኩም ተኸታተልትና ናይ ሎም መዓልቲ ዝነበራ ኣርእስቲ እዚአን ነይረን። ኩላትና ክንፈልጦ ኣገዳሲ ይገብሮ ማለት እዩ። ስለዚ ብዝተኻእለ መጠን ደጋጊምና ክንሪኦ ወይ ክንፈልጦ ይግባእ። ብዝተኻእለ መጠን እንዳፀሓፍና እንተኸይድና እውን ዝበለፀ ማለት እዩ። ስለዚ ከም ቀደምና እውን ሎሚ ያ ከም ቀደምና ሎም መዓልቲ እውን ሕቶታት ኣብቲ ናይ ክስታይ ክፅሕፈልኩም እየ፣ ኣብቲ ናይ ኮሚኒቲ ማለት እዩ። ብዛዕባ እዘን ኣብዚ ዘለዋ ኣብቲ ኮሚኒቲ ሕቶታት ክፅሕፍ እየ ማለት እዩ። ስለዚ ከም ቀደምኩም መልሲ እንዳመለስኩም ኪዱ። ኩሉ ግዜ መዓልታዊ ሓንቲ ሓንቲ ሕቶ ክገብር እየ። ሎሚ ደእተኽዋ ንፅባሒታ መልሲ ናታ ፅሒፈ ካልእ ሕቶ ክወፅእ እየ ማለት እዩ። ስለዚ ተሳትፎኹም ኣብኡ ክርኢ እውን ደስ ይብለኒ ማለት እዩ። ስለዚ ንሎም መዓልቲ ዝበልክዎ ኣርእስቲ እዚ እዩ ነይሩ። ኩሉ ግዜ ደስ ይብለኒ ንዓኹም ጠቒሙኩም ክኸውን ደለን፣ ንዓኹም ጠቒሙኩም ክኸውን ወይ ከዓ ዝሕግዘኩም ኮይኑ ክትረኽብዎ ደስ ይብለኒ ማለት እዩ። ስለዚ ሕጂ እውን ደጊመ ደጋጊመ ክሳብ ካልኣይ ግዜ እንራኸብ ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ ቻው።